birth control ክንጥቀም ከለና ስለምንታይ እቲ period ወይ ፈፂሙ ይቋርጥ ወይ ከዓ ብጣዕሚ እቲ ደም ድፈሰናስ ብጣዕሚ ይጎድል ካብቲ ኖርማል ድመፃና ቅድሚ እዚ ምዝራበይ ግን እቲ 28 ንቆፅሮ ገለ ስለምንታይ ኢና ንቆፅሮ እንታይ ከይኸውን ኣሎ ኣብ ነፍስና ከመይ ገይሩ ኸ እዚ birth control ንዑ ኮንትሮል ገብሮ ብዛዕባ ክዛረበክን እዚ ብድሕሪት ደሎ ንርአዮ ሕጂ 28 መዓልቲ ናይታ ናይ ጓል ናይ menstrual cycle ንብሎ ማለት እዩ ካብታ ደም ትፈሰካ ጀሚራ ስጋብ መሊሳ ካልእ period ትመፃካ ኣብ ነፍስና እንታይ ይኸውን ኣሎ ንርዳዮ ሽዑ ክርዳእና ምንታይ እቲ birth control ብምንታይ ይሰርሕ ኣሎ let's say ኣብ ዕለት ሓደ period መፂና ደም ፈሰና ኣሎ ኣነ ገሊኡ ሰብ 3 መዓልቲ 4 5 እስካብ 7 መዓልቲ ይኹን ንበሎ ኣብዚ ግዜ እዚ ንበዝሕ ግዜ ጥንሲ ክትሕዝ ኣይትኽእልን ኢኻ ስለምንታይ ምክንያቱ እቲ ንጥንሲ ንክትሕዝ ደድሊ ነገር ኣብ ማህፀን ተፈጠረ ይኸይድ ኣሎ ማለት እዩ ጥንሲ ስለ ደይሓዝካ ጥንሲ ይሓዝናን ኖ ፕሮብለም ሽዑት ነፍስና እንታይ ገብር ጅምር ኦኬ ሞ መሊስና ንፈትን ንፍጠር ነቲ ጥንሲ ተሒዛ ዛጓልሲ ደድልያ ነገር ኣብ ነፍሳ ንክትፀንሕ ኢሉ እንታይ ገብር ጅምር እቲ ሳይክል ይጅምር መሊሱ ሕጂ ካብ መዓልቲ ናይ 8 9 ተተራኺብካ ጥንሲ ክትሕዝ ትኽእል ኢኻ possible ግን ዝበዝሕ ግዜ not really ሽዑ እንታይ ይጅምር እቲ ovulation ይጅምር ovulation ማለት እንታይ ማለት እዩ እታ እንቋቑሖሲ ካብቲ ovary ትወፅእ ኣላ ሕጂ ኣብዚ ደም እንዳፈሰሰና ኣብቲ ovary እንታይ ይገብር ኣሎ ነታ ካልእ ብሕጂ ትወፅእ እንቋቑሖ እንዳዓበየት ትኸይድ ኣላ ብኸምኡ ሽዑ ኣብዚ ኤስትሮጀን እንዳላዕለ ድኸይድ ኣብዚ ኮለና ኣብ ደም እንዳወፃና ከሎ እቲ ኤስትሮጀን እንዳላዕለ ጅምር ስለምንታይ ተቐረብ እንቋቑሖ ትውፃእ ቀሪብና ኣለና እቲ ደም ምውፃእ ይብሎ ነት ነፍስና ማለት እዩ ብኸምኡ ሽዑ እዚ ኤስትሮጀን ዘለዎ ከኒና ንወስድ እንተኮይና ኣብ ነፍስና ኦልሬዲ ልዒሉ ስለ ዘሎ ነፍስና እንታይ ይመስሎ እታ እንቋቑሖ መወፅእ ኣላ ብኸምኡ ኦልሬዲ ልዒሉ ዘሎ እዚ ኤስትሮጀን ግን ኣይወፀን ከኒና ስለ ድወሰድና እዩ ልዒሉ እቲ ኤስትሮጀን እምበር ነፍስና ስለ ድፈጠሮ ይኮነን ብኸምኡ ሕጂ እቲ ኤስትሮጀን ዘለዎ ከኒና ንወስዶ እታ እንቋቑሖ ከምደይ ትወፅእ ይገብራ ማለት እዩ እዚ ቶም ውደይ ትወስድ እንተኾንካ ኸ እታ እንቋቑሖ ትወፅእ ኣብዚ ኸ እቲ ovulation stage ንብሎ ካብ 10 መዓልቲ ስጋብ 15 መዓልቲ ደሎ ሽዑ ጥንሲ ንምሓዝ ብጣዕሚ ይልዕል ምክንያቱ እታ እንቋቑሖ ተቐሪባ ስለ ዘላ ብብዙሕ ትራኸብ ትኾን ካብዛ ግዜ እዚኣ ሽዑ ጥንሲ ክትሕዝ ትኽእል እቲ birth control ትወስድ ትኾንካ ግን ነዛ እንቋቑሖ ከምደይ ትወፅእ ስለ ዝገብራ ኣፌክት ገብሮ እሱ ማለት እዩ ካብ 14 መዓልቲ ስጋብ 16 መዓልቲ ደሎውን ኣሎ ቻንስ ጥንሲ ክትሕዝ ትኽእል ግን ካብታ ናይ ovulation period ንብላ ቁሩብ ይትሕት እቲ ዕድል ናይ ጥንሲ ምሓዝ ማለት እዩ እታ ግዜ እቲኣ ተሓሊፋ ኣብዚ ሽዑ እንታይ ይኸውን ኣሎ እቲ ፕሮጀስትሮን ዝበሃል ይልዕል ፕሮጀስትሮን ሆርሞን ማለት እዩ እቲ ፕሮጀስትሮን ሕጂ እንታይ ይገብር ኣብዚ እንዳላዕለ ክኸይድ ከሎ ነቲ ማህፀን ናይ ዩተረስ ናይታ ሰበይቲ ትመንዳቕ ማለት እዩ እንዳወረጎደ ኸይድ ንምንታይ ከምኡ ኸውን ንጥንሲ ይቕረብ ስለ ዘሎ ታንቋቑሖ ስለ ድወፀት እዛ ሰብ እዚኣ ጥንሲ ክትሕዝ ትኽእል እያ ተሒዛ ኸ ኩሉ ተቐሪቡ ክፀንሕ ስለ ዘሎ ስለምንታይ እታ እንቋቑሖ ምስቲ ፍረ ወዲ ምስ ተራኸበት ንታሕቲ ክትወርድ ስለ ዝኾነት ኣብቲ እምበር ክትገብር ክትወድቕ ኣብቲ መንደቕ ናይ ማህፀን ይቕረብ ኣሎ ሕጂ እቲ ጥንሲ ትሬት ተታሒዙ ሽዑት ነፍስና እንታይ ይገብር ኦኬ ሞ ጥንሲ ሓዘትን ኦኬ እዚ ኣይድልኒ ይውፃእ ይብል ብኸምኡ ሽዑ ፔሪድ ድመፃና እቲ ሳይክል ሽዑ ይድገም መሊሱ ይድገም so on and so forth እቲ ፕሮጀስትሮን ኣብ ናይ birth control እዚ ናይ ከኒና ድዩ ናይ ነክስፕላን ድዩ ብውሽጢ ብማህፀን ናይ IUD ደሎኻ ኩሉ ግዜ ስለ ዘሎ ኣብ ነፍስና እንታይ ይገብር ኣክንዲ ኣብታ ድድለያ ሰዓት ደርከብ ኩሉ ግዜ ዘሎ ብነፍስና ኣብቲ ደምና ማለት እዩ ሕጂ ኩሉ ግዜ ስለ ዘሎ ብቲ ነፍስና እንታይ ኮይኑ ስምዖት ናይ ኩሉ ብሆርሞን ስለ ዝዛረብ ነፍስና ማለት እዩ እዚ ተልዒሉ ተሎስ ታንቋቑሖ ወፅእ ኣላ ማለት እዩ ኢሉ ይርድኦ ነቲ ነፍስና ከምዚ ስለ ዝኾነ ኸ ታንቋቑሖ ከይወፀት ይሓልፍ ማለት እዩ ይሓልፍ ሽዑ እቲ ደድሊ ካብ ታንቋቑሖ ደድሊ መሰጅ ኣይመፅን እዩ ደሎ ብኸምኡ ሽዑ እቲ ድፍጠር ናይ ማህፀን እንታይ ድበሃል መንዳ ብጣዕሚ ይቐጥን ወይ ከዓ ኣይስራሕን እዩ ብኸምኡ ይሓልፍ ማለት እዩ
ሽዑ ብኸምኡ ፔሪድ መፃና ወይ ቁርብ ጥራይ መፃና ወይ ኮምፕሊትሊ ይጠፍእ ሽዑ ምስ ኣቋረፅናዮ ነቲ ናይ birth control ተኸኒና ድዩ ነክስፕለናን ድዩ ደፖሻ ድዩ ኩሉ ናይ ዓይነት birth control ስጋብት ሆርሞን ካብ ነፍስና ፍላሽ ድኸውን ናይ ገሊኡ ሰብ ኣሎ ግዜ ይወስድ ናብ ኖርማል ንክምለስ ናይ ገሊኡ ሰብ ካሎ ኢሚዲየትሊ ያው ከሎ ድምለስ ፔሪድ ማለት እዩ ሕጂ again እቲ ብከምዚ ዝሰርሕ birth control ገሊኡ ሎ ኣብ ናይ ovulation affect ይገብር ገሊኡ ሎ ኣብቲ ናይ መንደቕ ናይ ማህፀን ክረጉድ ከሎ affect ይገብሮ ሕጂ again ካብ ሰብ ናብ ሰብ ይፈላለዩ ናይ ገሊአን ሰብ ኣለዋ ሕጂ ብጣዕሚ ብዙሕ ደም ንፈሰን ከም ሰዓት ብጣዕሚ ይረጉድ ናይ ማህፀን ሕጂ ኣክንዲ ኮምፕሊትሊ ዝጠፍእ ንእሽተይ ይፍጠር ናይ ገሊኡ ሰብ ካሎ ኦልሬዲ ብዙሕ ደም ደይፈሰን ሽዑ ይጠፍእ ማለት እዩ ፔሪድ ውሽጢ ግን ከምዚ እቲ ሳይክል ትነብስኻ እቲ ክሎክ ከምዚ ይደቕፅል ናይ ገሊኡ ሰብ ኣሎ ቁርብ ግዜ ይወስድ ናብ ኖርማል ንክምለስ ናይ ገሊኡ ሰብ ካሎ immediately after ድምለስ ማለት እዩ I hope that answers your question is you tonight menstrual cycle ኣብ ከምዚ ovulation is luteal phase ገለ ክንብል ከለና ብዛዕባ እዚ ኢና ንዛረብ ዘለና I hope that answers your question of course ካልእ ሕቶት ኣሎ ኣብቲ ኮመንት ገደፋለይ